ዓመታዊ ፌስቲቫል ትግራይ ሰሜን አሜሪካ ሓድነትን ሕብረትን ማሕበረሰብ ዲያስፖራ ትግራይ ከም ምጥንኻር ሓሊፉም ዲያስፖራ ትግራይ ሰሜን አሜሪካ ምስ ትግራይ ዘለዎ ምትእስሳር ዘስጥመሉም ብዛዕባ ህልው ኩነታት ዓዱ ሓበሬታ ዝረኽበሉም ኢሉውን ኩነታት ዓዱ ልዒሉ ብደቂቕ ዝዝትየሉም ዓመታዊ መድረኽ ተጋሩ እዩ። እዚ ንምስላጥ ማሕበር ተጋሩ ሰሜን አሜሪካ ኣብ ፌስቲቫል ትግራይ ኩል ግዜ ቀዳም እተሳስዮ ህዝባዊ ዋዕላ ኣሎ። ኣብ ናይሎም ዘበን ኣብ ግዝኣት ፔንሲልቫንያ ከተማ ላንካስተር ዝተሳለጠ ፌስቲቫል ትግራይ 2026 ዝተኻየደ ህዝባዊ ዋዕላ ድማ ብርክት ዝበሉ ዕዱማት ኣጋይሽ ዝተረኸቡሉ እንትኸውን ዳግማይ ክባን ዕፅዋን ኣብ ትግራይ ብዝብል ርእሲ ዳይሬክተር ማሕበር ተጋሩ ሰሜን አሜሪካ ዶክተር ኪሮስ ንጉሰም ኣብ ዘቕረብኦ መጽናዕታዊ ጽሑፍ ዳያስፖራ ትግራይ ፍትሒ ንትግራይን ተጋሩን ኢሉ ኣብ እዋን መኸተ ዘካየደ ውዕዎ ቃልሲ ብምዝኽኻር ሕዚ ግን ዝተመዛበለን ዝጠመየን ህዝቢ ሒዝና ቃልሲ ዳያስፖራ ትግራይ ምዝሓሉ ኣዝዩ ዘተሓሳስብ ጉዳይ ከም ዝኾነም ተዛሪበን እየን። ያው ከም ዝፍለጥ ንምንታይ ኢና ትግራይ ኣንደር ሴጅ ኣገይን ንብለና ድብል ክነልዕል ንኽእል ኢና። ኣብይ ኣሕመድ has turned war into governing strategy ንብለና ንምንታይ እዩ እውን ብዝርዝር ተቐሚጡ ኣብቲ ጽሑፍ ተፈላለዩ ምሁራን ወይ አካዳሚሽያን እውን ትና ትግራይ ኩነታት መሰረት ገይሮም ዝተፈላለዩ መጽናዕታዊ ጽሑፋትና ገወር እዮም ወይ ብዙሓት አርቲክላት ፐብሊሽ ተገወረለው እዮም ማለት እዩ። ሓደ ኣውሴጅ ልምልከት ካልኣይ ኣብይ ኣሕመድ ዲክታተርሺፕ ጄኖሳይደር እንደገና ምሕደሩ እንደገና ለማሓደሮ ብጄኖሳይድ በፍጻምን ብኹናትን ሰላም ዘይስማዕምዖ ምዃኑ ብዙሓት ጸሓፍቲ ይምስክርለው እዮም ማለት እዩ። ልበሃል ካሊእ ክኾን ይኽእል ኣብቶም ጽሑፋት ቶም አርቲክላት ቶም ነግንዮም ግን ሄዝ ጄኖሳይደር ዋር እንደገና ወይም ኩናት ከም ናይ ምሕደራ ስትራቴጂ ገይሩ ኢሉ ወስዶ ልብል እሶም ላቕረብኩ ክኸድየ ማለት እዩ። ፌደራል ገቨርንመንት ንምንታይ ውዕሊ ፕሪቶሪያ ፌልድ ገይሩ ልብሉ መጽናዕትታት ኣሎ። ሓደ ቲ ጄኖሳይደር ንምንታይ ፌል ገይሩ ውዕሊ ፕሪቶሪያ ዝብል ኣሎ። ካልኣይ ትግራያንስ አድቮኬሲ ድሕሪ ውዕሊ ፕሪቶሪያ ንምንታይ ይቐኒሱ ታዮም ዋይ ትልነሮ ታይ ኸሰሪሕ ነይሩ ልብሉ እውን ብዳታ መልክዑ ኸዚ ትና ዲያስፖራ ምንቅስቃስ ብፍላይ ኣብ መኸተ ነበረ ኣብቲ ኩናት ነበረ ይፍለጥ ማለት እዩ። ምንቅስቃስ ዲያስፖራ ለዓለ ምንዋሩ ህዝቢ ትግራይ ኣብ እዋን ጽንተት ከመይ ገይሩን ትግራይ ወይ ናይ ትግራይ ባንዴራ ብዓለም ደረጃ ክትፍለጥ ገይሩ ኩልና ንፈልጦ ሓቂ እዩ። ታይ ስለልሰርሐ ልብል ብዳታ መልክዑ የከደግፎ ደልየን በማለት እዩ። ታይና ሰሪሕና ድሕሪኡ ኸታይና ኮይና ደኺምና ከመይ ጌርና ኢና ተላዒልና ነርና ኸዚ ኸታ ኮይና ኢና ደቂስና ልብል ብዳትኡ ኸደግፎ ተዘይ ኮይኑ ትናይ ዲያስፖራ ምንቅስቃስ ይፍለጥ እዩ። ኣብ ህዝቢ ትግራይ ዝሰርሖ ዓብይ ስራሕ እንደገና ይፍለጥ እዩ። ትንደሊ ዓወት ኣብ ምግናይ ምዝንጋዕን ዓርሱ ዝኸኣለ ፀገም እንተሃለወና ማለት እዩ። ፕሪቶሪያ አግሪመንት ዲሌይድ ዝኾንሎ ኢንቴንሽናል እዩ ልብል ኢትስ ኢንቴንሽናል ቢኮዝ ሓደ ናይ ኣብይ ኣሕመድ ዋር ሃም ገቨርኒንግ ስትራቴጂ ልጥቀም እንድሕ ኮይኑ ይጥቀምሎ ስለለሎ ኢንቴንሽናሊ ፒስ ግዜ ክወስድ ይደሊ እዩ። ምክንያቱም ሓደ ናይ ምሕደራት ቱል እዩ። ሕዚ ካብ 2020 ጀሚሩ እስካብ 2022 ይልነበረ ናይ ጄኖሳይድ ኩናት ወይ ጽንተት ህዝቢ ትግራይ ንፈልጥ ኢና። ካብ ድሕሪኡ 234 ዓመት ምጽናሕ ልኡ ሃም ፈርታይል ሶይል እዩ ማለት እዩ። ምክንያቱም ድለ ያብል ገበርና ቁጥሪ ሓንቲ ጥራሕ እያ ታ ኩናት ጠጠው ማልያ ጌራታ ውዕሊ ፕሪቶሪያ እምበይ ተና 4-5 እንደልየን ኣብ እዋን መኸተ ልጠራዕናለን ኣብ እዋን መኸተ ልተቃለስናለን ኣብ እዋን ጽንተት እንደገና ቃትር ምስለይቲ ዲያስፖራ እዚ ልሰርሐለን 900ታዊ የተመለሰ ወይ 998 እውን ክንብል ልተመለሰ ነገር የለ። ብምንታይ ገይሩ ዳኣት ጄኖሳይድ ይፍጽመንሎ ማለት እዩ። ብታ ውዕሊ ብታ ሰላም ምክንያት ብምግባር ሰብ ይሓልቅ ኣለኮ መሬትና ይመለስ ኢልና 4 ዓመት ድለይ ብምግባር ተመዛበልቲ
لقني يولو تأجم كأول علينا مقطعتي اللي مالتي خزي أو تجراي خويناتي اللي سلامين عند اللي يزعلولو تومناي بروباغندا سرح تجديفنا خوينات ستيل على لو تجراي تثبت ما زالت نقلصو justice for تجراي لنا منهم justice يا رخونا است تمازالتي مالوشينا تمازالتي تمالسيل أبي أحمد military tension دحري بريتير agreement risk increase غيرو لبل تايت وانا كحل فلدلخو تمسكرنتي حد غزي ابلو مخناتات نريو لنا ابي احمد ناي سلام زمار غيروم زقرو سبات ون سلازلو مالتي اب هزباو على فيستيفال تግራይ 2026 ካልእ መማየጥ ዛዕባ ሒዞም ዝቀረቡ ኣይተ ኣባይ ግደ እዮም ኣይተ ኣባይ ግደ ከም ዝበልዎም ኣብ ጆኖሳይዳዊ ኩናት ትግራይ ካብቲ ብህይወት ዝተኸፈለ መስዋዕትን መጉዳእትን ብተወሳኺም ኣብ ውሽጢ ዓዲ ይኹን ኣብ ወፃኢ ዝነብር ትግራዋይ ገዚፍ ሞራላዊ ነዋታዊ ቁጠባዊ ስምብራት ከም ዝገደፈሉ ብምዝኻር ሕዚ ግን ትግራይ ካብ ዘለትሉ ኩነታት ንምውፃእ ነቶም ጽንተት ዝፈጸሙልና ኣካላት ተግባሮም ከይረሳዕና ክንዲ ዝኸኣልናዮም ጸላይ ኣብ ምንካይን ፈታዊ ኣብ ምብዛሕን ዝተመስረተ ስትራቴጂካዊ ርክብ ክንፈጥር ይግባእ ብምባል ተዛሪቦም እዮም ቲ ቅሳነት እንምንየሉ ዘለና ህዝብስ ናብ ኣኽበጽሕ እንተ ኮይኑ ሕዚ እንታይ ኣለና ዝብል ኩልኩም ትፈልጥዎ ኣብ ናይ ህልውና ሓደጋ ኣለና እዩ ንዚ ናይ ህልውና ሓደጋ እዚ ኣብ ምምካትን ንዕኡ ኣብ ምድኻምን ዝተጸመደ ዘሎ ቃልሲ ከመይ ጌርና ኢና ንኸዶ ዝብል ትፈልጥዎ ንምዝኽኻር እዩ ንዕኡ ክንዝክር ግን ኩሉ ሻዕ ኣብዚ ዝኸድናዮ ከይርሳዕ ከይድገም ዝብል ነገር ግን ኩሉ ሻዕ ዝኸድናዮ ክንደጋግሞ ኣለና ሕዚ ብናተይ ፖለቲካዊ ረኣያ ካብ ዕፅዋን ክባን ካብ 360 ዲግሪ ዕፅዋን ክባን ናብ መኸተን ናብ ጽምዶን ናብ ዓወትን ንሰጋገር ዘለና እዩ ዘለን ስእሊ ማለት እቲ ትረንድ ህዝቢ ትግራይ ኣብ ትሕቲ ቅሉዕ ጀኖሳይድ ጸኒሑ ካብኡ ብመሪር ቃልስን መስዋዕትን ናብ ውዕል ፕሪቶሪያ በፂሑና ካብ ኦፍቱ ጀኖሳይድ ሓቢሮም ዝነበሩ ኩሎም ሓይልታት ተቀያይሮም ስርዓት ብልጽግና ጥራሕ ብሕታዊ ጽንተት እዩ ዝዳርገና ዘሎ ማለት ስለዚ ሓደ ትረንድ ታይ ንርኢ ኣለና ቶም ኩሎም ብሓደ ዝነበሩ ሎሚ ብሓደ የለውን ነዚ ኩነታት እዚ ግን ሓደ መቀይሮ ዝፈጠረ ግን ኣብ ትግራይ ዘሎ ፖለቲካውን ወታደራውን ሓይሊ እዩ ኩሎም ተጻሚዶም መኸተ ዝተሳተፉም ሰባት ትዝክርዎ ኩሎም ተጻሚዶም ኣብ ከባቢና ዘለው ጥራሕተ ይኮነስ ዓለም ውን ሓጊዛቶም ኸይቦምና ዝነበሩ ሓይልታት ውዕል ምስተፈረመ ትውዕል ዝፈረምና እዩ ምስቲ ዋና ዓዳማ እዩ ምስ ብልጽግና እዩ መሰጋዛ አብይ አሕመድ እዩ مسؤون أو صم دمرحنا سلام سلنا نعفق تيفوتنا بخوينا زود أنا جرس لزيلو ناب صم دا إن أتينا تا صم دا برك سلت جو وازلو حد سوات من أنتان كن رئة مالتيو سو تمت سماد حير خان مسرح زلو خيديو تبارتنرشيب درجات هتكلو خيليو أفت باوربوينت تزخون حد لرناندو زبهال دكتور جدي أمار الشرز جبرن حد أف بيتسبرغ يونيفرسيتي PhD أتسرح انتلو نزقرو ديزرتيشن أو تاريخ قالسي زو تግራይ بارتنرشيب ألاينس بمفتار بتعمي تفلي تموكرو غير زوسدو ناي TPLF ناي صمدو سرحتي صمدنا لو ما يكون نخبل دلي بتغريኛ ግንባር ስሙር ግንባርና ተባለ ኣብዘድለካ ኮይና ተተሓጋገዘሉ ግንባራት ኣብ ዕሪኽ ሓቢሩ ስጉም ተኮይኑ ድማ ስሙር ግንባራት እና ተሰርሐዩ ቃልስ ህዝብ ተራይ ካብ ቀደም ጀሚሩ እና ተሳለየ ይጻመድ ኣብ ዘይጥዕሞ ይፈላለ ኣብ ዘልቁዮም ዝብሎም ድማ ሕወሓት በይኑ ተይኾነስ ኢህአደግ ኮይኑ ካልኦት ውን ሓዊሱ ከም ሓራውን ናይ ደቡብን ናይ ኦሮሞውን ሓይሊ ሒዙ እዩ ኢህአደግ ኮይኑ ኢትዮጵያ ኣትዩ
ሰቱ ናይ ህዝብ ጽምዶ ቁሩ ፍልይ ይብልዩ ግና ቀድመ መኻደይ ኣብ ልዕሊ ህዝቢ ትግራይ ዝትረንድ እዚ ትመጽእ እንተሎ ሰላም ምስተፈጠረ TDF-ን ፖለቲካዊ መራርሓን ትግራይ ወላ ውሽጢ ሽግር እናሃለወ ድሓር ንሪኦ ኣይ ዘለና ሕርያ ህዝቡን ሰላም እዩ ምስ ብልጽግና ሰላም ውዕል ፈሪምና ኣለና ምስቶም ዘይተፈራረምናሎም እንታይ ንግበር ትበሃል እንተሎ ትውዕል ዝፈረመ ምሳና ሰላም ተይወደስ ንዑ ምሳይ ኮይኑኹም ንኻልኦት ተዋቅዑን ኢሉ ስለ ዝሓተተን ንሕና ናብ ምውቃዕ ይንኣትን ምሳኻ እውን ሰላም ኢና እንደሊ ምስ ጎረባብትና እውን ሰላም ኢና እንደሊ ዝብሉ ቁዋም ናይ TDF-ን ናይ መራርሓ ፖለቲካ መራርሓ ትግራይን እዩ ተመቀየሮም ጽዎ ጽኢሉ ባዕሉ ዝመጸ ይኮነን ዋ ሞንድሕር ሒነ ክፈዲው ናባና ዘይመጽ ኮይኖምስ ንሕና እውን ፍርቂ መንገዲ ንኽድ ተባሂሉ ኣብ መንገዲ ላተላዘብና ንኸዶ ዘለና እዩ ትጽምዶ ዝበሃል ዘሎ ሓደ ነገር ንሓሰብካ እዩ ሓደ ሴንሲቲቭ ኢሹ ታ እዩ ብሰራዊት ሻዕብያ ካብ ሓደ ስድራ 11 20 ሰብ ዝሰኣነ ሰብ ኣብ መንጎና ዘሎ ምዃኑ እውን ንሓሰብና እዩ ኩሎም ዞም ናይ ጆኖሳይድ ሓልፍናዮም ክንደይ ሰብ ዘርዳእናዮም ሰባት ኣብ ዘለውሉ ኢና ነውግዖ ዘለና ስለዚ ትመሪር እዩ ጽኢሉ ጽምዶ ፍቕሪ ጨዋታ ኣይኮነን ታሕርያ ጆኖሳይድ ኣሎ ጆኖሳይድ ነይሩ ዝሑል ጆኖሳይድ ኣሎ ካብዚኣ ክንወፅእ ጸበብቲ መንገዲ ጥራሕ ስለ ዘለዋና ክንጸባጸቢና እሞ ዕሪና ክሳዕ ንፈራረም ወይ ሃገር ኮይንና ክሳዕ ንኸስሰብ ዓለምስ ምዞም ትማሊ ዝወግኡና ሎሚ እውን እናተዋጋእና ክንነብር ኢና ይንብልን መቸም እዚኣ ተዚ ተይፎተና ህልውና ህዝብና ክረጋገጽ እንተኾይኑ ጸላእ ንቕንስ ፎታው ነፍሪ ፎታው እንተዘይፍሪና እውን ግን ጸላእ ከይኸውን ናብ ማእኸል ነምጽኦ እዩ ትምሽጥር ብዚ ምኽንያት ኣብ ልዕሊ ህዝቢ ትግራይ ጆኖሳይድ ኮይናት ዝተሳተፉ ሓይለታት ኣይንርስዖምን ብኣውርኡ ኣገዛዝ ኣብይ ኣሕመድ ዝዓደሞም እዮም መንግስቲ ኢትዮጵያ ከም ዘሎ ከም ሃገር መንግስቲ ኤርትራ ከም ዘሎ ከም ሃገር ሓይለታት ኣምሓራ ከም ዘለው ፋኖ ጥራት ይኮነስ ካሊኡ ሚሊሽኡ ሓይሉ ሓይለታት መንግስቲ ክልላት ኢትዮጵያ ብሙሉኦም ሰራዊቶም ጥራት ይኮነስ ስንቆም ግመሎም ሁሉ ስርሖም ጎረቤት የቀረ ሓይለታት ሶማሊያ ዋላ ህዚ ኣውጽም ደነልዕሎ ሱዳን ተይቀረ ዋላ ስዱዳትና እናተሰደዱ እናተገፍዑ ኣሳጊሩ ያዕቁ እንተነበረኳ በርግን ዕጸወለይ ተባሂሉ እዩ ተጋሩ ከይሃድሙ ክሳዕ ጸንቱ በሪ ዕጸው ተባሂሉ ቦታ ወሪሩ ክሕዝ ተፈቂዱሉ ሱዳንውን ሶማሊያውን ብድሮውን ብቴክኖሎጂን ዘማኸሩስኳ ቁጽሮም ይፍለጥን ገና ክጽንዑ እዮም ብዘይካ እምሬት ካልኦት ቶም መሳርያ ሸጡ ዝነበሩ ቱርኮም ቻይናኦም ኣየኳ ዝነበሩ ቶም ዘለናሎም ተይተረፈ ኩሉ ይዘሪና እዚያ ይንርስዖን እዚ ምርሳዕ ግን ንኸይድገም ምግባር እዩ እምበር ነዞም ኩሎም እዚኦም ክንብቀሎም ኣይንኽእልን ዓቕሙን የብልናን እያታ ጉዳይ እዚኦም ጥራሕ ግን ኣይኮነን ተዘውጽሕዎ ነገር እቲ ሬፈረንስታት ኣሎ መዓት መጽናዕታት ኣሎ ኣብዚ ተጻሓፉ መጽሓፍት ኣሎ ጆኖሳይድ ኮሚሽን ትግራይ ዘውጽኦ ጸብጻባት ኣሎ ልዕሊ 1 ሚልዮን ሰብ ሲእናሉ ኢና 1 ሚልዮን ቁጥር ኣይኮነን ልዕሊ 120,000 ደቂ ኣንስትዮ ተደፊራና ናየን ዝምድፋር ምስ ቀልዱ እዩ ግን ትበሰላ ገገሊኡ ትብዓንተዎ ዝግለጽ ዝነበረ እዩ ልዕሊ 2 ሚልዮን ህዝቢ ተፈናቂሉና እዩ ሻዕ ህዝቢ IDP ኣብ ድኳን ዝሰቐ ዘሎ ህዝቢ ኣሎ ልዕሊ 70,000 ህዝቢ ድማ ብቁርን ብፀሓይን ኣብ ሱዳን ዓድማቱን ይሳቀሎ 10,000 ተጋሩ ባይዘው ኢትዮጵያ እውን ተኣሲሮም ተገሪፎም ተቀጥቂጦም ተረሽኖም እዮም ኩሉ ገና ኢና ይበጽሕናዮ ናይ ተጸብጸበን ኣብ ትግራይን ካብ ትግራይ ወጻን ዘለው ሚልዮናት ተጋሩውን ባዕሎም ኣፌክትድ ኮይኖም እዮም ብዙ ጆኖሳይድ ኮይናት እዚ እንድዒ ኣብ ገገዛኹም መቸም ገለ ነኺሉና ኣሎ ገሌና ጭንቀት ገሌና ክንዓውዮ ዝግበአና መጠን ቀኒሱ እዩ ተምሃሮና ከምጽዎ ካብ ዝግበኦም ውጽኢት እንታሕቲ ዘውጽእሉ ዘመን እዩ ነይሩ እቲ ናይ ጆኖሳይድ ዘመን ኣብ ደቅኹም ኣብ በዓልኹም ዝረኹም እዩ ባዕልና እውን ዝኾንና እዩ ማለት እዩ ሻዕ ህዘይ ተሓከምናን
سو تي جونوسايد دب تግራይ ጥራሕት ይኮነስ ኣብ ኩሉ ትግራዋይ ደገውን ዘሎ ተይተረፈ ጣዕም ሕያል ጸገም ጸቕጢ ዘብጽሕልና እዩ ቶዚ ክርስዕ ይውሉን ከይድገም ዘግብሮ ዘይምርሳዕ እዩ ነገር ክቁስቁስ ኢለ ይኮንኩን ዘምጽ ዘለዎ ማለት እየ ኣብቲ መድረኽ ናይ ክብሪ ዕዱማት ኣጋይሽ ኮይኖም ዝተረኸቡ ኣምባሳደራት ብርሃነ ገብረ ክርስቶስን ፍሳስ ገደሙን እውን ኣብ ህልው ኩነታት ትግራይ መልኪቶም ሰፊሕ መብርሂ ንተሳተፍቲ ኣቕሪቦም እዮም ሓደ ኣብ ልዕሊና ጄኖሳይድ ተኻይዱ እዩ ጄኖሳይድ ተኻይዱ እዩ ጄኖሳይድ ተኻይዱ እዩ ዝብል بعمقت كنردو لنا تاي مخانو سويلو خوينات تخايدو مالت يكون عميد كل سو يزر لي فلطيو بزخونه خلعل حتى وانت لاعيل سلازلو خوينات تخايدو مالت يكونن خوينات اكايد كا سبكو موت يخيل نبرتك عني يخيل جينوسايد تخايدو ندحريلنا نتو حزبي خم حزبي كان مريت قص نمتفع علمو استخايدة خوينات تخايد ايو مالتي فوليو نازي خندمنتاي نردو ايو جونوسايد تخايدو زبل محبرسب تحاليو بتكبار تايا تاو كلاتنا زنبرت افتو وان خوينات محساب ميچنا مدقاس يله غزا يله تو مصاون تقولعوا نولدهم نارئيو سنبيدهم بحريروم نستلعلو كنتاتي تفطيرو نيرو اسو مالتي نسو ترديخا حاده زين تكبار زين زفصمو سبات اب فرديك قربو لوم بزخونه يخون منقدي انتس بهوت حاليوم ولا بهوت تزيها اليوم أفرد قريبهم فرد خفرد اللهم ولا بهوت تزيها له خمسيز مسألة جبن مفصامهم underline كجبر كله لذي ليتن كأترن نزيهم فرد خقربن كنك أساس الله كل سبب مالتي ده ترديوه عمقاتون تفليتو اندحر شلل الكايو تشحدقوا انت أيو صباح نقوهم مصايتيا 5 عامت تخون 10 عامت تخون 20 عامت تخون 30 عامت تخون مصياخ تدقم يا ناتدقمت يا تخيد خي تدقم انتانيو تو صعرن قالسن ስለዚህ احنا بهوتنا هلنا طرح يكونن بدحرينا ون كيدقم كمولدو بدحرينا ون كيمص هزينا خنا تحزو نسرحو لزلنا مصعو ولدو خا اصبيقو فلطو خلو تم جونوسايد استخايدوم كلها زبصح صقم اريميم كف زبلو ابانا وانجلኛ ታታይ ገይሮም ድሕሪ ፕሪቶሪያ ስምዕነት ኩለን መረዳእታታት ዝበሃሉ ክጠፍአዮም ሰሪሖም ምትእሳር ስለዝነበሩ 420 ገበነኛታት ናብ ፍርዲ ቀሪቦም ምስክርነት ክህቡ ዝኽእሉ ሰዲዶም ሓንቲ ጥር ዝበለት ናይ ታንክ ስባር ወይ ናይ መሳርያ ስባር ህዝብ ትግራይ የላን ጸሪያ ያ ትግራይ ኮይናት ተኻይዳው ናይ ትመስል ስለምንታይ መረዳእታ እዩ እነ ብልጽግና ዝደልዮ መረዳእታታት ብሙሉእ ክጠፍ እዮም ገይሮም ስለዚህ እንታይ ክብል እዚ ምስርቄ ምስግዛይ ተታሒዙ ዝቀርብ ዝነበረ ትክክል ናይ ስርቂ ኤለመንት ኣለዎ እዩ ብረታት ትዋና ምኽንያት ግን ትዋናን ቀንድን ምኽንያት እሱ ጥራሕ እዩ ማለት ይኮን ስርቂ እውን ኣለዎ ትዋናን ቀንድ ምኽንያት ግን መረዳእታ ምጥፋእ እዩ ስለዚህ እዚ ህዝብ ክቃለሰሎ ንቃለሰለና ኩላትና ለዚ ትርጉሙ እዩ ማንጻ ሕብረተሰብ ከዓ እናተምሃረ ክኸይድ ኣለዎ እንታይ ከም ዝተገበ ሓደ ተኣምር ቅድሚ ህዝቡ ዝበልኮ ስለ ዝኾነ ይደጋግሞን ኣብ ዓለም ከምናተይ ኣራዳድኣ ኣብ ዓለም ከምናይ ትግራይ ዝመሰለ ምንቅስቃስ ዘካየደ ዲያስፖራ ወደ ወፃእ ዘሎ ንዓለም ሕብረተሰብ ዝቀረበ ኣሎ ኢለ ይሪኦን
مس بزحنا كم هزبي بزحنا خالقوت انت يكونوا خالقوت يوم غيرهم من عملتنا فيتنام توسيد كان فيتنام نا حزب عالم قداء ينيرو فرنساويان جرمناويان كلهم يوم تنقاسايسهم له ناي تግራይ بعلو التግራዋይ توح التግራዋይ تنقاسايسو فتوتخ عنا اكبك خير منكيرو ግን ዓለም بتاعمس عالم خسمع زخلو ኩነታት ይፈጢሩ ከምዚ መሰለ ምንቅስቃስ ክነካይድ ንኽእል ኢና እንካይዱን ኢና ከምንካይዶውን አርኢና ኢና ተበቲና ስለ ጸናሕና እዩ ከምዚ ኮይና هذي ድሕሪ ተወሰነ ዓመታት 3-4 ዓመት ይገብር ኣብዚ እዋን እዚ ምርዳእ ኣሎ ክስራሕ ከም ዘለዎ ዝሓለፈ ሽግራት እንታይ ምዃኑ ተራእዮም ኣለዉ ክስራሕ ከም ዘለዎ ስምዕነታት ምርዳእን ኣሎ ምስ ውሽጢ ዓዲ እውን ምስቲ ዘሎ ኣመራርሓ ስለዚ ተሓጋጊዝና እዚኣ ዘለና ኩላትና እንድሕር ሰሪሕና ማሕበረሰብና ከዓ ክሰርሕ እንተ ፅዒርና ናፍቱ ክኹን ዝግብኦ ክንወስዶ ቀሊል ይኮን ብሰላም ለይተፈትሐን በቃ ጽቡቕ ግን ብሰላም ኣይፍታሕ ኣጉል ተስፋ ክመጽእ ይብሉ ሰብ ክፈልጥ ኣሎ ጆኖሳይድ ዝፈጸመ ብሰላም ኣይፈትሕን እዚ ማለት ግን ንሰላም ቁርባት ኣይኮናን ማለት ኣይኮነን ኣይፈትሕን ኢልና ዘይፈትሕ ምዃኑ ኢና ንዛረብ ዘለና እምበር ኣየድልን ይብልን ኣለኹ ኣነ የድሊ እዩ እንተ መጺኡ ብጣዕሚ ንሰርሐሉ ብጣዕሚ ለይትን ቀትርን ንገብሮ ዕድሉ ግን ይሽተይ ምዃኑ ተረዲና ንኸይድ ተመጺኡ ግን ብሰላም ዝውዳእ ተኾይኑ ግን ብሰላም ንውድኦ ስለዚ ኣጉል ተስፋ እናሃቡ ብሰላም ሰላም እናውሉ ነቲ ሰብ ኣእምሮኡን መንፈሱን ክሰብርዎ ዝደልዩ ትኽክል ኣይኮነ ሰላም ተመጺኡ ግን ብሰላም ኻባናን ላዕሊ ቅድሚት ዝስለፍ የለን ስለዚ ዓቕምኻ ኣዋዲድካ ኾንሎ እዚ ማለት ሕቶታት ክኽተል ይኽእል እዩ ናይ ባዕልኻ ዓድል ባዕልኻ ምውሳን ከታ እዩ ክኸውን ገለ ዝብል ክልተ እሱ ዝስረዝ ነገር ኣይኮነ ህዝቢ ዝወሰኖ ውሳነ ክትግበር ኣለዎ ፊኒሽድ በቃ ዝኾነ ህዝቢ ዝወሰኖ ውሳነ ክትግበር ከለዎ ምስ ዘይጋጮን ስለዚ ዓድላይነቱ ተግባራዊ ኩነታት እውን ዘርእዮ እትኸፍሉ ኺሳራታት እውን ዝነግረካ እዩ እዚ ብዙሕ ተምሃርናሉ ነገር እዩ ክንርድኦ ክንክእለና እቲ ንኸፍሎ ዘለና ነገር ኩላትና ንነኪ እዩ ዝመጽእ ዘሎ ማለት እዩ ህዝብታት እንድሕር ጎኒ ንጎኒ ተቃሊሶም ብሰላም ንምንባር ክሕግዞም ይኽእል ኩነታት ብዝተፈለየ መንገዲ ክርእዩ ይኽእሉ هذا بريدكت خبر زغل يكونن جن نصبوا كناتات عدلات يفتر يو ليش ولا قربا بتخين كاب صبوا كتنبر ويكا زخونة عن زمدناتات كتفتر نختت أمامن يدلي من تأمان زي بلو معرنة زي بلو سلام زي بلو ختنبر يتخونه سلزي كناتات كفتر يخليو إلى خمت أو سفيه سلزخونه زي مردا أول كفتر يدلن وي جزيو سيدنا كل نجارات بزرزر كنا أدرس تزيجرنا يو بجيجا مردا خيمة سون سجية سلزي حنتي قبلكم زدلي نايب على خعدل بعلى خموسان زبل زجه سايكون نزي مسواتن كيساران كله نكلو أورمو نكلهم تجراي نكلهم حرق نكلهم زي آيات بتجرينيا قالاتن بإنجليزيون بتحسون يفلالي سلازي حزم مرشحهم بالكلنا تفترة ونجر منهم كتجارو يدخلون forgetfulness يبهال سب رسعي سبلو قل كوني الكاتر الصعون له قال يخا ignore نقوله بإنجليزيا تفلتوه جن ignore تقول أب جنوسايد زقاتم كابزياتهم فيليب زولي بتقرينيا انتاي كم نولاي فلتن دنايل نولاي كترسع ما يدخل جنوسايد بتعامي انتميتي personally ديتو قود تقراوي كله وي بقطتا وي بتزاري
ወይ ብስነ አእምሮ ወይ በአካል ስለዚ እቶም ኣብዚሖም ዝጽሕፉ ብፍላይ ጄኖሳይድ ምስ ተፈጸመሎም ሆሎኮስት ምስ ተፈጸመሎም don't forget but forgive but don't forget ዝበሉ እስራኤላውያን ጁስ እዮም ንሕና ወይ በጻሕና ተዝገርም ኣብ ድንያል ኢና ኔና ብዝኾነ መልክዑና ሸፋፈና በቀራርባና እምበር ዕድል ረኺብናስ ይትረፍ እዚ ንግዚሄር ግን ኣይንርስዖን ጄኖሳይድ የቕሬልካ ዝግደፍ ነገር ኣይኮነን ስለዚ ማእስዩ ካብዚ ኣይንርስዖን ኣይድገምን ኢልካ ናብ ይቕርታ ገበር ግን ኣይትረሳዕዮ ዝበሃል ፍትሒ ምስ ረኸብካ እዩ ፍትሒ ምስ ተረጋገፀ እዩ ተሓታትነት ምስ ተረጋገፀ ንቐጻላይ ወለዶ እናምህርካ ግን ካልኣይ መዓልቲ ከምዘይድገም ትብለሉ እምበር ሕዚ we cannot afford ንሓንቲ ደቂቃ እውን ድናይ ክንገብርስ ትራማታይዝ ስለ ዝኾንና ኢና እምበር ኣፎርድ ኣይንገብር ፍትሒ ረኸብና ተሓታትነት ኣይረኸብና ግን ይሁዳውያን ዝበፅሖም ጄኖሳይድ ኦቨርካም ገይሮም ሃገር ምስ መስረቱ ምስ ጀርመን በዛ እምነቱ እዚ forgive but don't forget ብዝብል ትዝበለፀ ርክብን ፍቕርን ዘለዎም ምስ ጀርመን እዩ ስርዓቱን ስለ ተቐየረ ኣብ ሩዋንዳ ኣብ ቀረባ መዓልቲ እውን ኣብዮም ዝኔው ኣይንርስዖን ነገር ግን ነቶም ጄኖሳይድ ዝፈጸሙ ብዝተፈላለየ መልክዑ ተሓታትነት ስለ ዘረጋገፅና we forgive them ካልኣይ ከይድገም ግን ኣይንርስዖን እዮም ዝብሉ by the way ካብ ጄኖሳይድ ዝወፅእ ሕብረተሰብ ድናያል ማኒፌስት ዝገብርፅሉ ብዙሓት እዮም እንኳን ዶ ንሕና ዓብዪ ፕሮፓጋንዳ እናተኻየደልና እቶም ካብ ጓጓና ወፂኦም ከዲዕሙና ንብሎም ደቂ ብሄርና እውን ብኣእምሮኦም ኣብ ድናያል እዮም ዘለዉ ተዛዘሊ ከመይ ጌርካ ንትግራይ መዋፅኢኣስ ኣብይ ኣሕመድ እዩ ትብል እንድሕር ኣብ ካሊእ ዓይነት ድናያል ዘይሃሊኻ ከመይ ጌርካ ስለዚ እዚኣቶም እቶም ብዙሓት ምሁራን እኳ ከፅሕፉሉ እንተኾኑ ድሕሪ ጄኖሳይድ ናይ ኣእምሮ ቅልውላዎም ከጋጥመካ ከም ሰብ ከም ሕብረተሰብ መማረፂ ትደሊ በቃ እዛ ቻፕተር እዚኣ ከዓፅዋየ ቀታላይ ሓራዳይ ኣሕዋተይ ዝደፈረ ምዃኑ ረሲዐ ዝብል ስነ ኣእምሮኻ ይቃወስ ማለት እዩ እዚ ከይኸውን ኢና ንሕና ኣይርሳዕን ከይድገም ከዓ መፍትሒ ክንገብረሉ መፍትሒኡ ግን ትዝበልኩ እዩ ኣብ ተወሰነ ደረጃ ምስ በጻሕኻ ንድሕሪት ኣይምለስን እዚ ጉዳይ እዚ ምስ በልካዮ ሽዑ ይቕር ንኽትበል እውን ንዓርስኻ ንሕልናኻ እዩ ኣማናይ እንተኮንካ ብእምነትካ ከም ሕብረተሰብ ከዓ ኣብኡ ክትነብር ስለ ዘይትኽእል ካሊእ ጉዳይ ስለ ዘለካ እንደገና ኤክስፒሪየንስ ዘይገበርዎ ሰባት ስለ ዝፍጠሩ ብኣሞም ምስ ገሊኹም ናዋጋዕኹ ነይረ ኣብ እስራኤል 4 ዓመት ፀኒሐ ነይረ ሓደ ውላድ ህፃን 7 ዓመት ምስ ኮነት ሒዙ እዩ ብዛዕባ ሆሎኮስት ብዝምጥኖ ዘምህርዎ ንዑ ተዳለወ መፅሓፍ ኣሎ ግን ጀርመን ንኸጥፍእ ወይ ኣይኮነን ንቐጻላይ እስራኤል እንታይ ክትኮን ከም ዘለዋ ንኽፈልጥ ግን ናይ ኣቦ ሓጎታቱ ገሊኦም እውን ናይ ወለዶም የፅንዕዎም ማለት እዩ ወላ እኳ ኣብቲ ቅልውላው ብዙሕ ደስ ዘይብል ናይ ምርሳዕ ናይ ምኽሓድ ዝመስል ነገራት እንተረአና ኣብ ዘመን እዚ ግን ዕድለኛታት ኮይንና ጄኖሳይድ በኣግባቡ ናተፀሓፈ እዩ ተዘጊቡ እዩ ኣብ ሕቡራት መንግስታት ኣርካይቭ እንተይቀረየ ተቐሚጡ እዩ እቲ ኮሚሽን ዝሰርሖ ስለዚ ጠፍዮ ይጠፍእን ካብቶም ናይ ድናያል መግለፂታት ዝብሎም ኣነ ሕዚ እቲ ብፖለቲካ ብዓብዩ ዘይኮነ ሰብ ትግራይ ብጣዕሚ ርእስኻ ዝርብሽ ነገር ኢኻ ትርኢ ተሳተፍቲ መድረኽ ህዝባዊ ዋዕላ ፌስቲቫል ትግራይ 2026 ፖለቲካዊ ማሕበራውን ቁጠባውን ወድዓዊ ኩነታት ትግራይ ኣመልኪቶም ብደቂቕ ዘተዩ እንትትኸውን
ንዝተልዓሉ ሕቶታትን ርእቶታትን እውን ካብ መድረኽ መብርሂ ተዋሂቡሎም እዮም